ዝሓውና ዘቕርቦም ዝነበረ ቪድዮታት ከብለኩም እየ እንታይ ዲ ኮይኑ ፕሊስ ንገረኒ ይፈልጠየ ነዝወዲ ኢሉ ምስ ሓተተ ወይ ከዓ ምስ ሓተተት ሓደ ከም ዝኽብል እዩ መሊሱ ሓደ ሰበይቱ ዝሰጎጎቶ ወዲ ኣጸጋዓኒ ምሳኻ ኢልዎ እዚ ከዓ ኣብ ገዝኡ ምስ ኣቐመጦ ሽዑ እቲ ወዲ ድሕሪ ሰሙን ነዚ ብኻራ ቆራሪጹ ትሕቲ ዓራት ገዲፍዎ ንነብሱ ኸይዱ ከዓ ኣብ ካልእ ገዛ ተሓኒቑ ናይ ብሓቂ ብጣዕሚ ዘሕዝን كم زحصر فيديو مأتوي كنت سمع صنحنا افتقات إلو زلو تحسو كحلفوكم إذا فيديو زيا زدالوا زلوه أتوم سدرابيت كحجزو ريسا إرمس حو خلاتنا خا خيد نيرترا بتعم زحزن زعقوبو أبجزو اتسنى تكبارو أزكفاديو وعمله يماقوت نيرم بحق يماقوت نيرم سأملخ زابير المدلاو يماقوت نير وانتا أملخ سنة يدد أغيرو وانا من تاي خمس فتة بقى أنت أملخ داولكو بقى يبل نيرم إرميس حاونا نفولتينا كلاتنا نفولتينا بجا كان أملخ كزمر بجا كان أملخ كملخ بحق يماقوت نير قنتاي زبل يا حواتي مقلت ياسين إذا عمت زي أنتينا إنا خنسميها إذا عمت زي أسي بين يزهرب نيرك إرمزا فيديو مسرحي إذا عمت ياس أنتينا إنا خنسميها أنت إنا خنوت أنا أنتينا إنا خنسميها أنتينا إنا خنوت أنا ليلة عملاخ مسكري حواتي إرماس حوات أبجوزو زبلعو يعقي بوز نبره مو مسدق أصل لي تسبخارا قراريتو تقالوا أتاك زيابير أتا أملخ واتر إندي خسر لخا برقص أملخ نقول انتاي زبلا حساب أبو أمريس كمتس إنسكا دحان تابيدو مرأيوة أب قدما أملخ يزبلوكو انتاي زبلا أبو أمري حساب تمرالي سني دحان تابيدو نرأيها أما أنا قد اشتي حساب يقلت إذا أبو أمريز مسا حساب كأ ناباخم كدقروكم علاني إذن دحر ديوس أخوة كأ نعي كأس أملخ كي حتني إذا كمتي مسحات كنا أملخ نمنتاي كم زخوينو إرمس نمنتاي حفتنا كم زخوينا نمنتاي حونا كم زخوينو نمنتاي كم زخون بلوزم سوات نمنتاي بزور حزب بزح سوات كثيرنا إلى بك مخا إرمس كل سب صبوا زقبري كل سب زعمنا أنا زعمي صبوا قبر السخم زعموا صبوا تقبروا كل سب إرمس حونا زحج غلطة إلى أتقول أزل حج رسالة رجب زل حفتنا كل سبب زعموا صبوا غيرين بقى أندعي ولا حد إنه متى زحتز مس أنس إذا مس أملك مستزارب كسبين اللي دزارب وعتم بقى شو عزم مس أنك أركنا بروكمي بونا تبلكم الله ما جمرت عن هذا الفيديو رأيي ما صدروا ما تانك حجزوا تم صدر حجزوا مسددي ريسان كم قدما وصايتاتن كم قدما تم صدران اشتي مصانعي بقى مدبسين اشتي بقى بتزوص ولا عند تحت ندعي تخونم بجاهم دعلو كل الريرام ريسا مسددي مو ولا قرش تخون كروات دحر نزابيد نرأيها بجاهم بقى نرأيها ኡና ድማ መታን ሓመድ ኣዳም ክለብስ ዓዱ ከኣቱ ናይ ሬሳ መስደዲ ሓገዝ ስለ ዝደልዩ ዘለዉ ኣብ ናይ ኮመንት ቦታ ኣቲና ኩላህና ኣእምና ንሓግዝ ኢና ዜና ዕረፍቲ ብሞት እንፈትዎን እነፍቅሮን ወድናን ሓውናን ኤርምያስ ወልዳይ ዘርእዝጊ ዝተሰማዓና መሬር ሓዘን ንኹሎም ቤተሰብን መቕረብን ክንሕብር ንፈቱ ኤርምያስ ከባብኡ ኣቶ ወልዳይ ዘርእዝግን ኣዲኡ ወይዘሮ ጽገሬዳ ገርግስን ኣብ ሓምለ 7 1997 ኣብ ከረን ተወሊዱ ኤርምያስ ኣብ ማእከል 10 ኣሓትን ኣሕዋትን ተወሊዱ ኣብ ኤድሞንተን ኣልበርታ ኣብ ጥቓ ኣሓቱ ሰላማዊትን ሳሌምን ሰንሒትን ይነብር ነይሩ ኩልና ከም ንፈልጦ ኤርምያስ ትሑትን ሕያዋይን ብሰብን ፈጣርን ምእዙዝ كم سب هركوت سرحتنيا دخيمة زيبل من السينيرو انتخونا قنا بعلت إسران سلسان حدار كلتاشين إسران حمشتن عب كتما إدمونتن ألبرتا كندا بأسك أغي أماوتا أبغزقو عارفو تسانيحو بزي مغنيات كلكم فتوتن مقربن قفاون دمي مالت حاجز ريسا ودنان حاونان عدي مسددن مسموتو زت أساسر واتسايتاتن نمشفان عامخم كتحقزنا بتحتنا نحاتت بأتقابرلنا حاجز أقدمنا نمسجن حسم أيتركبو نودنان حاونان إرمياس دما إجزابير أب تحقواسو ينبرلنا
ንቤተሰብን ፈተውትን ህያው መንፈስ ቅዱስ የጽነናዕኩም ንብል ምስ ምስጋና ናይ ብሓቂ ብጣዕሚ ዘሕዝነካ ሕማቅ ስማዕ መሪር ሓዘን ልብኻ ትስበር ክቡራት ኣሕዋት በጃኹም ኩላትና እቲ ናይ ሬሳ ሓገዝ ወይ ከዓ እታ ገፋ ወንድሚ ሊንክ ናብ ኩሉ ሰብ ሸር ንግበር ኢና ኩሉ ሰብ መታን ዓኣሙ ክሕግዝ እሞ ኣብ ሰዓቱ ናብ ግዚኡን ድማ እቶም ስድራት ሓጊዞም እቲ ሬሳ ናብ ዓዲ መታን ንኽኣቱ ናይ ብሓቂ ብጣዕሚ ዘሕዝነካ ናይ ኤርምያስ ሓውና ዝጋብሔር ኣምላኽ መንግስተ ሰማያት የዋርሶ ንመላእ ስድራ ቤትን ፈተውትን ቀረብትን ድማ ዝጋብሔር ኣምላኽ ሙሉእ ምጽንናዕ ክህቦም በዝጋጣሚ እዚ መሪር ሓዘነይ ክገልጽ ፈቱ እስከ ክቡራት ኣሕዋት ኣብ ናይ ዝሓውና ቪድዮ ፖስት ኣብ ዝተባሃሎ ሓዘኖም ኣብ ዝገለጽሉ ኣብ ኮመንት ዝጽሓፍ ዘሎ ሓቢርና ነንብቦ ከምዚ ንሪኦ ዘለና እዩ ብድሕሪኡ ግን ናብ ናይ ዝሓውና ዘቕርቦም ዝነበረ ቪድዮታት ከብለኩም እየ እንታይ ዲ ኮይኑ ፕሊስ ንገረኒ ይፈልጠ ነዚ ወዲ ኢሉ ምስ ሓተተ ወይ ከዓ ምስ ሓተተት ሓደ ከም ዝኽብል እዩ መሊሱ ሓደ ሰበይቱ ዝሰጎጎቶ ወዲ ኣጸጋዓኒ ምሳኻ ኢልዎ እዚ ከዓ ኣብ ገዝኡ ምስ ኣቐመጦ ሽዑ እቲ ወዲ ድሕሪ ሰሙን ነዚ ብኻራ ቆራሪጹ ትሕቲ ዓራት ገዲፍዎ ንነብሱ ኸይዱ ከዓ ኣብ ካልእ ገዛ ተሓኒቑ ናይ ብሓቂ ብጣዕሚ ዘሕዝነካ በስማን በል መንፈስ ቅዱስ ሶሳድ ብሓቂ ክንዲ ዘኾለስኩ ኮይኑሉ እዚ ግዜ ኣብ ምንታይ ይበሃል ወደይ ኤማሓወይ ኣቦኻ ብየማናይ ኢዱ ይቀበልካ ጓልብሌን ሓፍትና ከም ዝኽትብል እያ ጽሒፋ መንግስተ ሰማይ የዋርስካ ኤርሚ ሓወይ ሶሳድ እንታይ ይረኺብዎ ይሕዋት ማሕቲ ሓፍትና ከዓ ከም ዝኽትብል መሊሳትላ ሓደ ዓርኩ ቆራሪጹ ኣብ ቦርሳ ገይሩ ኣብ ገዝኡ ዓጺዎ ኸይዱ ብድሕሪኡ ወዲ ኸረን ሓላለይ ድማ ከም ዝኽብል መሊሱ ወዲ ገዝኡ እዩ መስለኒ ሲስተር ኢሎም ብሓፈሻ ብዙሓት ሰባት እዮም ሓዚኖም ግሄዮም ዝርከቡ ዘለዉ ብጣዕሚ እዩ ዘሕዝነካ ኢዲ ሓፍትና ድማ ከም ዝኽትብል ጽሒፋ ኡፍ ሓወይ ሰናይካ ድዩ ፈሪዱካ ሰብ ጨካን ክንዲ ጽቡቕ ዝገበርካ ሓወይ ናተይ እግዚኣብሔር እዩ ዓስቢ ሰናይካ ብጣዕሚ ዘሕዝነካ ብሓቂ ኖቤል ሓፍትና ወይ ከዓ ሓውና ድማ ከም ዝኽብል ጽሒፉ ኤርሚ ሓወይ ምእንቲ ጎይታ ህይወትካ ከፊልካ ኢኻ ኣብ ኣምላኽ ዓስቢ ኣለካ ብሓፈሻ ክንዲ ጽቡቕ ዝገበረዩ እዚ ሓውና ተጎዲኡ ናይ ብሓቂ ምስኪናይ ናይ ኣምላኽ ሰብ እዩ ነይሩ ክቡራት ኣሕዋት እዚ ኮመንት ከምብቦ ዝጸናሕኩ ካብዚ ክንመሃር ኢለ ገለገለ ሰባት ኣለዉ ኣክንዲ ዝሓገዝካዮም ኣክንዲ ዝሓቆፍካዮም በላዕትኻ ኮይኖም ዝጸንሑ ኣክንዲ ሕዋተዮም ኣሓተዮም ኢልካ ኣክንዲ ዝሓቆፍካዮም ኣክንዲ ዝተንካባኸብካዮም ኣክንዲ ጽቡቕ ዝገበርካሎም ሕማቕ ግዜ በፂሕና ሕማቕ ይፈድዩኻ ብሓቂ ሕማቕ ይፈድዩኻ ኣሕዋተይ ኢልካ ኣክንዲ ምስኦም ዝኾንካ ኣክንዲ ዝተጸጋዕኻዮም ንመን ኢና ደኣሞ ክንኣምናቱም ሰባት ንመን ኢና ክንኣምን ብዝያዳ ካብዚ ንምሃር መን እዩ ኣብ ጸጋዕና ዘሎ መን እዩ ኣብ ጎንና ዘሎ ንፍለጥ ንጠንቀቕ በቃ ብዝያዳ ሕማቕ ግዜና በፂሕና መን ፈታዊኻ መን እዩ ጸላኢኻ ክትፈልጠሉ ኣብ ዘይትኽእል ግዜ ኢና በፂሕና ዘለና ፈታዊ ኣክንዲ ዝበልካ እቲ ፈታዊኻ ቀታሊኻ ኮይኑ ጸንሕ ስለዚ ካብዚ ንምሃር እሞ ብጣዕሚ ጥንቃቐ ንግበር መን እዩ ኣብ ጎንና ዘሎ መን እዩ ምሳና ዝነብር ዘሎ ወከቢድ ጥንቃቐ ክንገብር ግብአና ክቡራት ኣሕዋት ኣብ ዙርያና በዓል መን እዮም ዘለዉ መን እዩ ብዝያዳ ዝጋብሔር ኣምላኽ ይሓልወና እምበር ተጠንቂቕካ ክትጥንቀቐሉ ዘይትኽእል መን ፈታዊኻ መን ጸላኢኻ ክትፈልጠሉ ኣብ ዘይትኽእል ግዜና በፂሕና ዘለና ዝጋብሔር ኣምላኽ ግን በዓሉ ይሓልወና ክፉኣትን ሕማቓትን ሰባት ካብ ዙርያና የርሓቐልና ፈጣሪ እምበር ኣዝዩ ከቢድ እዩ ክቡራት ኣሕዋት ብሓፈሻ ግን ክቡራት ኣሕዋት በጃኹም እንድሕር ኣብ ዙርያና ዘለዉ ሰባት ይፍክሩልና እንድሕር ሃልዮም ቀትለካ እዶ ከምዚ ክገብረካ ዝብል ካብ ልሳኖም እንድሕር ወፂኡ በጃኹም ክንጥንቀቐሎም ይግብአና እዩ ካብዞም ሰባት እዚኦም ክንርሓቕ ይግብአና እዩ እግዚኣብሔር ኣምላኽ ካብ ክፉኣት ሰባት ይሓልወና ክቡራት ኣሕዋት ኤርምያስ ሓውና ብዙሕ ጽቡቕ ዝነበሮ ነዚ ማስ ሜድያ ብጽቡቕ ዝጥቀመሉ ዝነበረ ሓውና እዩ ኤርምያስ ሓውና ብሓቂ ነዚ ማስ ሜድያ ብሰናይ ዝጥቀመሉ ነይሩ እግዚአብሔር ኣምላኽ ኩሉ ግዜ ዘመስግኖ ነይሩ ፈታዊ ኣምላኽ እዩ ነይሩ ኩሉ ግዜ ከዓ ብዛዕባ ኣምላኽ ጥራዩ ቪድዮታት ዝሰርሕ ነይሩ እስከ ገለ ካብቲ ኤርምያስ ሓውና ዝብሎም ዝነበረ ቃላት ሓቢርና ንስማዓዮ
ደጋጊመ ግን መሬር ሓዘን ስማዓኒ ንኤርምያስ ሓውና ዝጋኣብሔር ኣምላኽ መንግስተ ሰማያት ይዋርሶ ንመላእ ስድራ ቤትን ፈተውትን ቀረብትን ድማ ዝጋኣብሔር ኣምላኽ ሙሉእ ሓይልን ጽንዓትን ክህቦም በዝጋጣምዚ መሬር ሓዘነይ ክገልጽ ፈቱ እታ ናይ ሬሳ መስደዲ እታ ናይ ሓገዝ ሊንክ ድማ ኣብ ታሕቲ ኣብ ናይ ኮመንት ቦታ ኣላትኩም በጃኹም ኩላህን ዓኣምና ንሓግዝ ነታ ሊንክ ድማ ናብ ኩሉ ሰብ ኣዕሩኽትና ፈተውትና ሸር ንግበረሉ ኢና መታን ኩሎም ክሕግዝዎ هاي سلام حوهم ኤርምያስ ሰላም አምላኽ መሳኻትኩም ይኹን እንቋዕ ሎማዓንቲ ኣብዚ ኣብ ፀሓና አምላኽ ነዝና መስገና ሎማዓንቲ ሓድሽ ሓሳብ ሒዘ መጽ ኣለኹ ንሱኻ እንታይ እዩ ኩላትኩም ጠቕሲ ፈተውቲ ጠቕሲ ኣብ ጣውላ ጌርኩም ናይ ጠቕሲ ትደልዩ ሰባት ንኣብነት ሰላም ነዛ ቤት ይኹን ወይካ ጎይታ ብረዴቱ ሰናይ ጌርለይ እግዚአብሔር አምላኽ ሰናዩ እግዚአብሔር አምላኽ ሰናዩ አምላኽ ሒዘ ኣይጎደለንን ዝብል ሓሳብ ጥቕስታት ንኣብነት ዝብለኩም ዘለኹ በትንስኹም ዝደለኹሞ ዓይነት ቅርጺ ኣሰራርሓ ንምስራሕ ድሉ ኮይኑ ስለ ዘሎ ስለዚ ሎማዓንቲ ነዝውን ብስራት ከበስረኩም ስለዚ ኣብ ኤድመንተን ኣልበርታ ካናዳ እየ ዝቕመጥ እዚ ስራሕ እዚ ግን ኣብ ዝተፈላለየ ከባቢታት ክኸይድ ስለ ዝኽእል ስለዚ ነዚ ክትጥቀሙሉ ንትደልዩ ሰባት ሼር ገብረኩም ኣለኹ ቴሌፎነይ 7808027540 በቲ ንስኹም ትመርጽዎ ዓይነት ዲዛይን ጀመርቲ ስለ ዝኾና ዝኾነ ሒዝና የለናን ግን ጠቕሲ ከመይ ክኾነልኩም ከም ትደልዩ ናትኩም ጠለብ ይሓትት ማለት እዩ ስለዚ ኣምላኽ ምሳኻትኩም ይኹን እሺ በሉ ቴንክ ዩ ሰላም ይሕዋት ብሓቂ ሎማዓንትና ኣምላኽ ንዘምረሉ እንዲያ መልኺት ሰላም አምላኽ መሳኻትኩም ይኹን good morning win today win tomorrow win forever ወይካ ጽቡቕ ሕድሮ ኣብ ህይወትኩም ኣብ ጥዕናኹም ኣብ ኩሉ ነገራትኩም ናይ አምላኽ ሰላም ከዓ ይብዛሓልኩም ሎማዓንቲ ሓሳብ ዝበለጸ ሓሳብ ሒዘልኩም የመጽ ዘለኹ ብዛዕባ ሲጄፋን ሚኒስትሪ እንታይ እዩ ሲጄፋን ሚኒስትሪ ማለት ንሓደ ወዲሰብ ምስ አምላኽ ዘላልዮ ሚኒስትሪ ማለት እዩ ንሱ ከዓ እንታይ ጎይታን አምላኽን ኢየሱስ ክርስቶስ መንፈስ ቅዱስ እግዚአብሔር አቦ እዚ ኣብ ኩሉ መጽሓፍ ቅዱስ ዘሎ ኣብ ሲጄፋን ሚኒስትሪ ኣሎ ኣብ ካልእ ቸርች ዘሎ ኣብ ሲጄፋን ሚኒስትሪ ኣሎ ግን እንታይ እዩ ዘፍልዮ ነገር እንታይ ኢልኩም ኢየሱስ ክርስቶስ እንታይ ኢሉ መጻናንዒ ብሽመይ ክሰደልኩም አቦ መጻናንዒ ክሰደልኩም እዩ ስለዚ መጻናንዒ ኣብ ሲጄፋን ሚኒስትሪ ተገሊጹ ኣሎ ኣብ ሰዓት እዚ ሻሎም ቅዱሳን ሰላም አምላኽ ምሳኹም ይኹን አሜን ሰናይ አምላኽ መስገን ክብርን አምላኽ ይኹን ሎሚ ክንደይኖት ሰቢና ሕጉሳት ኣብ ዝገጥም ዝሪ ሙኸዓ ንጎይታ ዝተቐበልና ሰባት ማለት እዩ ስለዚ እንታይ ንግበር ሎማዓንቲ ክነመስግኖ ኣለና ንኣምላኽ እንደገና ክነምልኾ ኣለና ሎማዓንቲ ስለዚ ካቤና ይጸልማት ኣውጽኡ ናብ ብርሃን ከፍ ኣቢልና ኣሎ ነዚ ኣምላኽ እዚ ክንባርኾ ክነመስግኖ ኣለና ስለዚ ኣምላኽ ዝተመስገነ ይኹን ንኺድ ንዘመር ስለዚ እንታይ እዩ ሲጄፋን ሚኒስትሪ ከም ሰብ ወይ ከዓ ቲፎዞ ኮይንካ ወይ እውን ሓሳብ ናይ ሰብ እናገለጸት ወይ ከዓ ኩስቶ ከምዚ ድዩ እናተባሃለ ኣይኮነን ዝኸይድ ዘሎ
ስጄፋን ሚኒስትር ማለት እግዚአብሔር አቦ እግዚአብሔር ወልድ እግዚአብሔር መንፈስ ቅዱስ ተገሊጹ ኣብ ልዕሊ ኣቦና ፕሮፌት የማነ ምስኡ እናዕለለ ንደቅኻ ከምዝግበር ከምዝመሃሮም ነዞም ህዝቢ ስለ ህዝቢ ኩሉ each and every በመንፈስ ቅዱስ ይዝኸው ፍቅር መሲቱኒ ቃሉ ጥዒሙኒ ልበይ ባሪኹ ዘብዘብ ኣቢሉኒ ስለዚህ እምበር መንፈስ ቅዱስ ምሳና አሎ መንፈስ ቅዱስ ምሳና ይሰርሕ አሎ ትብሉ ሁላትኩም አገልገልቲ ኣብ ስጄፋን ሚኒስትሪ ከመይ ይከውን አሎ ትርእይዎ ኣለኹም ተንዘሓልፋ ኩለን ዓመታትየ ንሰይ ዛረባ ረድኤት ኣምላኽ ሕሙም ድዩ ዘይሓወየ ዕውር ድዩ ዘይረአየ ሓንካስ ድዩ ዘይዘለለ ላይክ ሳምቡቅ ዘይነበሮ ሰብ ኮራርምቱ ቃንዛ ሽኮር ደም ብዝሒ ዘይተፈወሰ ካንሰር HIV ዘይተፈወሰ እዚ መን ዝገብሮ ዘሎ ሕሳብ ቁሩብ ሕቶ ይኾነኩም ክኾነኩም ኣለዎ እዚ ሕቶ ክኾነኩም ኣለዎ ብሩኻት ንቁመሲኒ ቃሉ ወዒሙኒ ኩሉ ጽባቐ ብስሕሮጌኒ እተን ዝሓለፋ ኩለን ዓመታተየ ባዕለን ይዛረባ መንፈስ ቅዱስ ማለት ጎይታ ሰማይን ምድርን እንደገና መጸናነዒ እንደገና ንምድርሲ ኣብ ምድር ዘሎ ሓይሊ እግዚአብሔር እዚ ሓይሊ እዚ ኣብ ሚኒስትሪ ስጄፋን ተገሊጹ ኣሎ ኩለን ዓመታተየ እስኒ መስግራ ረድኤት ኣምላኽ ከም ዝረኣኹሞ ኺ ኤርምያስ ሓውና ከም ዝትፈልጥዎ እዩ በልዎ ናፍታ ሓፃር መልእኽተይ ክሓልፍ ኣምላኽ ንምንታይ ከም ዝኸውን ኣሎ ኢለ ዛሪበ በቃ ንምንታይ ብዙሕ ሰብ ከሲርና ኢለ ንምንታይ ጎይታ ንምንታይ ብእውነት ብለኩም ኣለዉ ኣሕዋተይ ብዙሕ ሰባት ከሲርና ብዙሕ ሰባት እዚ ከዓ መብገዙ በቃ ከምዚ ኢኻ ኣይበሎ ገለ ይበሎስ ኣብ ገዚዑ ቀኒዎ ኣብሊዕዎ ኣስትይዎሲ ከምዚ ገይርዎ ክኸይድ ንምንታይ ሓፍትና ንምንታይ ሕዋትና ንምንታይ በቃ ክንደይ ሰብ ከሲርና ኣብዚ ወርሒ እዚ ኣብዚኣ ዝሓለፈት ወርሒ እዚ ክንደይ ከሲርና ሕጂ በቃ ትቃልታይ መፅእሲ በቃ ስጋይ ተቀቲሉ ዘሎ ስጋይ እቲ መንፈስታ ህይወት ግን ምሳይ ዘላ ዝብል በቃ ከምዚ ዓይነት ቃል መፅእኒ أو مريسة مالت أنا نبيت أيكونكم أنا كم زي بروفيساي قل زبل أيكونكم قل زمز أنا ومري بكا إتا أنا زفت أركوا استنفاسي ولا حدا خقبروا أيكلني إساس مساء أزلا ولا حدا نعاس قربوا أيكلني السيدة محمد ندي بكا قاب حمدي خا تفتل كمان أبو حمد ما تسكاي إذا أس بك أنا تسقى أم قتلهم إتا نفسي جن أي قتلوان على مساء أزلا يلو بك نقول عصب الذهبي أجزابير بك أملا عصب الذهبي إذا زبلنا عيد دمسنا بك إذا سي إتا تنفاس جن إتا أنا تهيا نفسي جن مساء أزلا زبل بك كم زعير ملسي مسئنا وعمري كم زي لمس حسبك أملاخنا من تايز خمس خون على نمنتاي قويتا خمس خون على نمنتاي إذا صبوا غير لك نمنتاي قويتا يزبل زي أملاخ يزمر إلى بؤنات بلكم على حوادي وانا منتاي كن إلى قويتا إذا زخون قويتا نابل الكاينة بك زخون قويتا نازمرس نمنتاي كم زخينو نمنتاي لي تحلوا تمقال نمنتاي لي تحوا تمقال كلهم بك كلهم ولا حد سجا إذا سجايل بك إذا دمس زي نابو أمري مات إذا مالس زي كمسي دا بقى ونمنتاي نابلكم سقويتا ندا تموقت كله أنا بقى كمسي كلاتنا خدنا خلنا نستعمل خلنا زهرب أنا قبلها زهرب إذا سي سجاي بقى سجاي تقاتل زلط سجاي زي سجاي بقى سجاي تا منفس تا هيوت مساء زلا إلو بقى مساء زلا نباء مساء زلا مساق قطلاي تقني مساء زلا نخلط مع حسب الزب أملاك الله بقى كل سبسي بقى
ካብ ኣምላኽ ዓስቢ ክቕበል እዩ እሳስ ምሳይ ዘላ ዝብል ድምፂ ሽዓፊ ሒዝትን ይደበቃ በቃ ዝበለፀ ህይወት ስለ ዘሎ ኣምላኽ ወሲድዎ ንኤርምያስ ንኩሎም በቃ ንኩሎም ግን ተኣምሃቶ እንዲ ንዓና ዝሰምደና ዘሎም እሞ ንምንታይ በቃ እሞ ስጋይ በቃ ስጋይ እብለኩም ኣለኹ ሕዋተይ ሕጅስ በቃ ደንዚዘ በቃ ደንዚዝና ከቢድና በቃ ነስ ብእውነት ከቢድኒ በቃ ከቢድና በቃ ሓዘን ሜዳታት ብሓዘን መልዩ በል ኩላትኩም ስድራ ቤት ኤርምያስ ሕዋት ስድራ ቤት ኤርምያስ ዝወለድክ ማህፀን ዝወለድካ ኣቦ ካብ ሓደ ማህፀን ዝወፀኹም ኩላትኩም እግዚአብሔር ጽንዓት ሃብኩም ጎይታ ጽንዓት ሃብኩም ብመንፈስ የጻንዕኹም ኣምላኽ አብርሃም ኣምላኽ ኢሳቅ ኣምላኽ ያዕቆብ ኣብ ሕቑፊ ይቀበሎ ኩላትኩም ድማ ኣብ ሓዘን ትርከቡ ስድራ ቤት ብምሉእኹም በቃ ኣምላኽ የጻንዕኹም ሕጂ ሲድኺምና ወላ ሓደ ዝብለይ ከኣልኩም በቃ ይብለይ በቃ ሕዋተይ በቃ ኣምላኽ ከመይ ሓዚነ ኣለኹ በቃ ኣምላኽ ኣነ ከምዚ ደሓዘን ኮስቶም ስድራስ ከመይ ቅርጽ ኢልኩም ኣለኹም ከመይ ቅርጽ ኢልክል ከዓ ትፈልጥ ግን እግዚአብሔር የጻንዕኹም እቲ ናይ ምጽናዕ ኣብ ኩሉ ብርሃናት ዝኾነ ኣምላኽ የጻንዕኹም ስድራ ቤት ኤርምያስ ብኩላትኩም የጻንዕኹም ሕዋተይ እምበር እዚ ድምፂ መፅኡ ንምንታይ ከምዚ ይኸውን ኢሉ ንምንታይ እዚ ኣነሲ ከምዚ ኤርምያስ ዝገብሮ ዘሎስ ንኣምላኽ ፍጹም ኣይገልገልክዎን በቃ ግን ኣምላኽ ከገልግሎ ይደልየና ኣምላኽ ፅቡቅ ነገር ገብር ደልየ ክዘርእ ደልየ ሰባሲ በቲ ናተይ ሂወት ናብ ኣምላኽ ክምለሱ ይደልየ ከምዚ ኤርምያስ ዝገብሮ ዘሎ ኣይገበርኩን በቃ ንኣምላኽ ከምዚ ፀቕላል ኣይገበርኩን ይብል በቃ ከምኡ ኢለ ምስ ኣምላኽ ዘራሪበ ንምንታይ ግን ከምዝኾን ሰናይ ዝገብር ዝነበረ እንዲ ስልዓኻ ዝምር ዝነበረ እንዲ በቃ ስጋ እዩ ንሱ ስጋ እዩ ህይወት ግን እስትንፋስ ግን ኣባ እያ ዘላ ኣብ ኢለ እያ ዘላ ዝብል በቃ ኩሉ እስትንፋስ ናይ ማንም እስትንፋስ ወላ ሓደ ክገብሮ ኣይክእልን እዮም ሰባት በቃ ንስጋ ዋላ እንታይ ዝብል ፅሑፍ ኣሎ ነቲ ንስጋሲ ቀቲሉ ነቲ ንስጋኹም ክቐትል ዝኽእል ኣይትፍርሕዎ እንታይ ነቲ ንመንፈስና ዝቐትሎ ከዓ እግዚኣብሔር እዩ ንዕኡ ፍርሕዎ እዩ ዝብል ኣምላኽ ቃል ኣምላኽ እንድዒ እንታይ ዝብል ዘሎ ክርዳእ ንውን ኣይከኣለን በቃ ኣይሆብ ግን በዚ ዛረብ ዘለኹ ቃል ሰባት ክፃናዕ ተስፋ ይገብር ስለዚ እታ ነፍሲ ምሳይ እያ ዘላ ንስጋኹም ዝቐትል ኣይቲ ፅሓፍ ላይ ባንዳ እንታይ ትበሃል ወደይ ዋይ ከቢድኒ በቃ ሕዋተይ እግዚኣብሔር ፅንዓት መሪር በቃ ከቢድኒ ፅንዓት ሃብኩም ጎይታ ፅንዓት ሃብኩም በር እቲ ከምዚ ምሳሓተትኩ እዚ መልሲ ዝመፅኒ እታ ነፍሲ ተኣነ ዝውና ነፍሲ ምሳይ እያ ዘላ ዝብል መፂና ባይ ነቢያት ኣይኮንኩን ግን ከምኡ ዝብል ኣብ እሙረይ መልሲ መፅኡ የቐኒየለይ ኣምላኽ ፅንዓት ሃብኩም ፕሊዝ ሊንክ ኣብቲ ኮመንት ወሃበቱ ክገድፈልኩም በጃኹም እንታይ ሊንክ ጥዋ ኣብልዋ ሸር በልዋ በቃ ዋላ ቅርሺ ትኹን ማእታን ክሕገዙ ነብለሎም ተባረኹ ሸር ግበርዎ ኣብቲ ናይ ኮመንት ወሃቦ ቦታ ገዲፈልኩም ኣለኹ ولا حتى قرشتكم ولا 10 قرشتكم ولا 5 قرشتكم عقمنا تاي نكبر نسترد ثانك يو سلا سابورتكم تباركوا ثانك يو املاح مسئلنا سترابيت ارماس يصانعكم እግዚአብሔር يعني الله